እዚ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብ ኣስመራ ኣዝዩ ብርቱዕ ግፋ ክካየድ ድሕሪ ምቕናይ ቁሩብ ህድእ ዝበለ መሲሉ ነበረ ኣነን ሳም ዓርከይን ኣብታ ተወሊድና ዝዓበናላ ከተማ ዘይሕጋውያን ብምዃንና ካብ ገዛ ኸይንወፅእ ካብ እንፍረድ ኣዋርሕ ሓሊፉ ነበረ ሳሚ ኣባል ሓምሻይ ዙርያ ሃገራ ኣገልግሎት እዩ ኣብ ትምህርቲ ግዱስ ስለ ዘይነበረ ገና ናይ ካልኣይ ደረጃ ቤት ትምህርቱ ከይዛዘመ እዩ ብገዛእ ፍቓዱ ንሳዋ ወሪዱ ኣብቲ እዋን ዝነበሮ ኣተሓሳስባ ነቲ ከም ግቡእ ነፍሲ ወከፍ ኤርትራዊ ዝተኣወጀ ሃገራዊ ኣገልግሎት ኣይተርፈንን እሞ ኣብቲ ዘይርባሓኒ ብዙሕ ተገዳስነት ዘይረኣኽሉ ቤት ትምህርቲ ግዜ ካብ ምሕላፍ ብኣጋይ ናብ ሃገራዊ ኣገልግሎት ወሪደ ቀልጢፈ ግቡአይ ፈጺመ ዝሓሸ ስራሕ ምድላይ ይበልፀኒ ብምባል እዩ ንሳዋ ወሪዱ ሳሚ ኣብቲ እዋን ንመራሕቲ ህዝባዊ ግንባር ብዝግባእ ኣለልይዎም ኣይነበረን ንሱ ዝመሰሎ ካልእ ንሶም ዝሓሰብሉ ካልእ ከምዚ ኣቦይን ኣደይን በበይኑ ጸሎቶም ዝበሃል እዩ ህዝቢ ኤርትራ ብገርሁ ዝሓሰቦን ዝሓለሞን ካልእ መራሕቲ ህዝባዊ ግንባር ከዓ ብተንኰል ንውልቃዊ ጥቕሞም ዝፈሓርዎ ጉድጓድ ካልእ ግርህነት ግን ዕሽነት ኣይኮነን ሳምዓርከይ ዓሻ ኣይነበረን ግን ተገሪሁ ናብቲ መወዳእታ ዘይብሉ ሰፈር ባርነት ሃንደራ ኢሉ ተጸንቢሩ ንኣዋርሕ ወተሃደራዊ ሥልጠና ወሲዱ ብድሕሪኡ ኣብ ዝተፈላለየ ከባቢታት ኤርትራ ተመዲቡ መከርኡ ክበልዕ ጀመረ ንኣስታት ክልተ ዓመታት ተጸሚሙ ኩሉ ዝተባህለዎ ፈጸመ ናብ ገዝኡ ግን ክፋን ኣይከኣልን መራሕቲ ህዝባዊ ግንባር ወያነ ወሪሮምና ስለ ዘለዉ ክትከትት ኢሎሙ ኣማራጺ ነበሮን ናብ ደባት ኤርትራ ተጸጊዑ ክሳብ 2,000 ዓመተ ምህረት ተታኾሰ ዕድል ክገብር ካብ ስንክልና ጥራሕ ዘይኮነ ብዓብኡ ብሕይወት ክወፅእ ከኣለ ሳሚ ንኣገልግሎት ኢሉ ካብ ዝወፍር ሕይወቱ ተመሳቂሉ እዩ ኣብ ሃገራዊ ባርነት ዘይረኣዮ መከራ የልቦን ካብ ባርበራዊ ኢሰብኣዊ መቕጻዕታት ክሳብ ዝተጋነነ እግሪ ጉዕዞን ናይ ኩናት ስምብራትን ሕሱም ዕጫ ኣልዒሉ እዩ በቲ በዕሉ ዝወሰኖ ውሳነ ብርቱዕ ጣዕሳ ወረዶ ዝምለስ ነገር ግን ኣይነበረን ኣብ ኢድ መራሕቲ ህዝባዊ ግንባር ምእታው ማለት ኣብ ዳስ ሓውያ ምእታው ማለት እዩ ሓንሳብ እንተሒዞም ኣይገድፉኻን እዮም ሳሚ ከምቲ ኣብ ፈለማ ብገዛእ ፍቓዱ ፈትዩ ዝኣተዎ መደብ ሃገራዊ ኣገልግሎት ድሓር ግን ከም ቃሕ ዝበሎ ብምርጩ ክሓድጎ ኣይከኣለን መዋፅኦ ሰኣነ ኣብ መወዳእታ ኸዓ ዝመፀ ይምፃእ ኢሉ ኣብቲ ገደብ ዘይብሉ ዕስክርና ብገዛእ ሓላፍነቱ ናብ ቤቱ ተመልሰ ውልቃዊ ሓርነት ግን ኣይነበሮን ከተማ ኣስመራ ብገፈፍቲ ሰብ ኣዕለቕሊቐ እያ ብዘይ መንቀሳቐሲ ተወዚልካ ምውፃእ ኣይነበረን ኣብ ብሌን ይዕንቲ ገፈፍቲ ሰብ ምእታው ማለት ከም ናይ ሞት ፍርዲ እዩ ስለዚ ሳሚ ኣብ ፈለማ ናይ ገዛ ሕዩር ኮነ ምናልባት ናባይ ክመፅእ እንተኾይኑ ኩነታት ከፅንዕ ነይርዎ ክወፅእ እንተኾይኑ ቆልዑ ገዛውቲ እቶም ቢኤምፒ ዝፍለጡ ንሰብ ክገፉ ሓላፍነት ዝተዋህቦም ኣብቲ ኸባቢ ምህላዎምን ዘይምህላዎምን ክሕብርዎ ኣለዎም ናብራ ብጥንቃቐ እዩ ነታ ብፍቓዱ ከገልግላ ዝሓለነን ኣብ ዶባታ ዝተዋጋኣላን ኤርትራ ብኽልተ እግሩ ክረግፃ ኣይከኣለን ለይትን ቀትርን ክሕባእ ነይርዎ እቶም ፍቐዶ ኣንጎሎታት ሰባት ክገፉ ደው ኢሎም ዝረኣዩ ኤምፒ ሓደ ቕነ ህልም ኢሎም ጠፍኡ እዚ ዕድል እዚ ንዓይን ንሳብ መዓርከይን ፍሉይ ኣጋጣሚ እዩ ነይሩ ከም ድላይና ክንዛወርን ኣብቲ ዝዓበናሉ ጎደናታት ሸናዕ ክንብልን ከኣልና ተኣሲርካ ጸኒሕካ ብሓርነት ሸናዕ ክትብል ጥዑም እዩ
ልብኻ ምውዳቕ ቅሳነት እዩ። ባሕታ ኸ ኣይስምዓካ፣ ኩሉ ርስቕ ተብሎ። ምስ ትፈትዎም ተራኺብካ ሻይ ትሰቲ፣ ንስራሕ ትወፍር፣ ናብራ ዝበሃል ተስተመቐር። እንተኾነ ንዘለዓለም ከም ዘይተሰወሩ ኣይጠፋኣናን። ከዘንጉዕና እምበር ሓራ ክንከውን ስለ ዝደለዩ ከም ዘይኮነ ርዱእ እዩ ነይሩ። ግን ክሳብ ደጊሞም ዝምለሱ ኸ ነታ ተረኺባ ዝነበረት ንእሽተይ ዕድል ዘይንጥቀመላ ብምባል ምውዓልናን ምሕዳርናን ኣብ ግዳም ኮነ። ምፅፅላይ ካብ ጉድጓድ ወፅያ ጥርጥር ምባል ትፈቱ እንድያ? ሓደ መዓልቲ ግን ትቕለብ እያ። ሓደ ቀዳም ንግሆ እዩ ሳማዓርከይ ድሕሪ ቁርሲ ንገዛ መፃኒ እሞ ናብ ሓደ ኣባል ሃገራዊ ኣገልግሎት ንሳማዓርከይ ንነዊሕ ዓመታት ዘገልገለ ንዕረፍቲ ናብ ኣስመራ ዝተመልሰ ክንበፅሕ ንቐልና። ዓዲ ሰላም ይቐኒ። ኣብታ መዓልቲ ቀዳም ብምንባሩ ኣብ ጎደና ሓያሎ ሰባት ላዕልን ታሕትን ክብሉ ይረኣዩ ነበሩ። ንሕና እውን ከም ሰብና ናብ ከባቢ ኣኽርያ ስጉምትና ተተሓሓዝናዮ። እታ መዓልቲ ግን ከምተን ዝሓለፋ ወርቃውያን ናይ ሰላም መዓልትታት ኣይነበረትን። ሃንደበት ብቕድሜና ኣርባዕተ ብረትን በትርን ዝሓዙ ናባና ገጾም ክመፁ ኸኣና። ንድሕሪት ክንሃድም እንተፈተና ብኡ እውን ካብ ሓንቲ መኪና ወተሃደራት ክወርዱ ተዓዘብና። እታ ኣናፁ ዝግበጡላ ናይ መዘንግዕ መዓልቲ ከም ዝኣኸለት ብኡ ንብኡ ተረዳኣና፣ ኦሮማይ ከኣበልና። ግን ተስፋ ኣይቆረፅናን። በቲ ፅምው ዝበለ ጎደና ተጠዊና ነፍስና ክነውፅእ ሃደምና። እንተኾነ በቲ ኣንፈት እውን መልእሰያት ካሃድሙ ስለ ዝረኣና ተቐላጢፍና ናብ ዝረኸብናዮ ድኳን ፍሩግ ኢልና ኣተና። ኣብታ ድኳን ሓንቲ ሰበይቲ ጸንሓና። ብኹነታትና ናብ ድኳነን ገለ ክንዕድግ ከምዘይኣተና ቀልጢፈን እየን ኣንቢበናና። ድሓንዲኹም ዞም ደቀ ይበላና፣ ኤምፒ ደድሕሪና ይጎይ ኣለዎ እሞ ገለ ግበራና በልናየን። ንዑ በሉ በዝለን ናብቲ ብድሕሪቲ ድኳነን ዝነበረ ቤተን ክንኣቱ ተሓባበራና። ንሓደ ትሕቲ ዕድመ ውላደን ድኳን ክሕሉ ድሕሪ ምልኣኸን ሻሂ ኣፍሊሐን ከዓ ኣእንገዳና። ናይታ መዓልቲ ግፋ ፍሉይ እዩ ነይሩ። ኩላ ዓዲ ሰላም ኣሎ ኢላ ኣብ ጽርግያ ዝጸንሐት መንእሰይ ተገፈፈት። ብሓደ ረፍዲ ኣሸሓት ሰባት ማይተመናይ እንዳሰዓልን ናይ ፖሊስ ንቑጣታትን ኣስመራ ብዝተገፈፉ መንእሰያት መሊኡ ፈሰሰ። ዝተጨነቑ ቤተሰብ ዳሃይ ውሉዳቶም ክገብሩ ናብቲ ኸባቢ ይወሓዙ። ኮይኑ ግን እቶም ግፉፋት ብቕልጡፍ ካብ ኣስመራ ክወፁ ተገብረ። ኣነን ሳምን ምስተን ኣደ ኣብቲ ድኳን ውዒልና ናምሲናን ናብ ገዛና ኣማሲኡ ብታክሲ ተመለስና። ካብታ ናይታ መዓልቲ ሃድን ከዓ ንስክላ ደሓና። ካብታ ዓለት ከዓ ብጥንቃቐ ክንነብር ጀመርና። ህይወት ተሓቢእካ ምንባር እውን ተተሓሓዝናዮን ቀጸልናዮን። ነዊሕ ግን ኣይቀጸልናን። ሳማ ዓርከይ ሓደ እዋን ምሳይ ኣብ ገዛ ውዒሉ ምሸት ንገዝኡ ስግር ክብል ብኣጋጣሚ በዚ መፂኦም ዘይተባህሉ ገፈፍቲ ሰብ ረኸብዎ እሞ ናብ ሓንቲ ፒክኣፕ ዝዓይነታ መኪና ፅዒኖም ናብ ትራክቢ ዝበሃል ቤት ማእሰርቲ ወሰድዎ። ነዊሕ ኮብሊሉ ስለ ዝነበረ ድማ ንኣዋርሕ ዓሲሮም ናብ ኣሃድኡ ላኣኽዎ። ሳሚ ግን ብማእሰርቲ ትራክቢ ኣይሰክሕን። ሃገራዊ ባርነት ዕቕ ኢልዎ ስለ ዝነበረ ናብ ኣሃድኡ ተመሊሱ ዕድሚኡ ክሕልፎ ኣይመረፀን። ናብ ኣስመራ ተመሊሱ እውን ተሓቢኡ ክነብር ኣይተመነየን። ሳሚ ከም ናይ መወዳእታ ኣማራፂ ንስግረዶብ ክኸይድ እዩ ወሲኑ። ግን ዕድል ኣይገበረን። ንደባት ኤርትራ ብቐሊሉ ክሰግሮ ይከኣለን። ንሱም ብፆቱን ኣብ ከባቢ ግርማይካ ምስ በፅሑ ብኣባላት ምክትታል ደባት ተታሕዙ። ኣብ ግርማይካ ዝርከብ ኢት ሰብኣዊ ቤት ማሕቡስ ንገለ እዋናት ምስተኣስሪ ከዓ ናብ ባረንቱ ተሰጋገረ። ሳሚ ብተፈጥሩ ነቓጺ። ከም ግምተይ ኣብ ቤት ማእሰርቲ ባረንቱ ድላይ ሓለፍቱ የማላእ ኣይነበረን። ኣብኡ እንከሎ ድሃይ እኳ እንተነበሮ ፀኒሑ ግን ፍጹም ድሃይ ኣጥፍአ። ብፅንፅንታ ካብ ባረንቱ ናብ ማዕዳጋ ፀኒሑ ናብ ኣደርሰር ከም ዝኸደ እኳ እንተተሰምዐ ብርግፅ ኣብዚ ርእዮ ዝብል ግን ኣይተረኽበን። ገለ ምሳይ ነይሩ ኣብ ናቕፋሎ፣ ገለ ኣብ ዓዲ ኣቤቶ፣ ገለ ኣብ ዓዱ ኸላሎ ይብለካ።
ግን ሳማ ዓርከይ ደሌ ደሌ ጥራሕ ዘይኮነ ሓቲተ ሓታቲተ ክረኽቦ ኣይከኣልኩን። ስድራ ክበፅሕዎ ዝኽእሉ ኩሉ ቤት ማእሰርታት ህግደፍ በፅሕዎ፣ ሳሚ ግን ክርከብ ኣይከኣልን። ኣብ ገዛእ ሃገሩ ተሰዊሩ ኣብዛ ኣትዩ ዘይበሃል እልም ኢሉ ጠፊኡ። ኣነ ብወገነይ ድሕሪ ምጥፋእ ድሃይ ሳሚ ዓርከይ ንኤርትራ ገዲፈያ ወፃኹ። ክሳብ ሎሚ ግን ሳሚ ዓርከይ ብህወት እንተሎ ኣበይ ናይ ቤት ማእሰርቲ ከም ዝህሉ ክፈልጥ ሃረር ይብል ኣለኹ። ምናልባት ብህወት እንተሎ ንምባል እምበር ብውሽጠይ ክፈልጦ ደለዩ ዘለኹስ ኣበይ ናይ ቤት ማእሰርቲ ከም ዝሓቐቐ እዩ። መን ይፈልጥ ብቋንቋ ህግደፍ ኣጸጊዖሞ እውን ይኹኑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ